ካብ ቅድሚ 2000፣ 5000 ዓመት ደቂ ሰባት ካብ ዝፍጠሩ ንክትህብትም ገንዘብ ንክትገብር እቲ ዝቐለለ ግዜ፣ እቲ ዝቐለለ ግዜ ንክትህብትም ሕጂ እዩ። ውርያ ተፍቅር ሰሚዐ፣ ፊደላት ክጽብጽብ ወፊረ፣ ካብ ብርዐይ ቀለማት ኣንቢዐ፣ ከተፍቅረኒ ኢለ ሃሪረ። Money is the most important tool. The most important tool ኣብ ህይወት እቲ ዝበለጸ ዝበሃል መሳርሒ እንድሕር ኣልዩ ገንዘብ እዩ። ገንዘብ ኩሉ ግዜ ኩሉ ነገር ኣይኮነን። ከምቲ ዝበልኩኹም ኣብ ሓሙሻይ እውን ኣይስራዕን እዩ ከምዚ ዝበልናዮ። ግን ከም መሳርሒ እቲ ዝበለጸ ነገር እንድሕር ኣልዩ ገንዘብ እዩ። ንሕና ከም ሕብረተሰብ ካብቲ ዘለና ናይ ሃልኪ ልምዲ ብዙሕ ገንዘብ ክንገብር ንኽእል ኢና። You know this ምሽ? ብዙሕ ገንዘብ ናይ ክልተ ስራሕ ሰለስተ ስራሕ ንሰርሕ ገሌና። እዚ immediate gratification ብዝበሃል ኣምር ኣብታ ህመትያ ኣንጻር እንታይ ኢና ንሪኦ ንሕና? ኣንጻር እቲ ድመጻናዮ፣ ኣንጻር እቲ ናህና ገድሊ። ብዙሕ ገንዘብ ንዓና እንታይ እዩ? It's not a 10 billion pound። ንዓና ብዙሕ ገንዘብ እንታይ እዩ? ብዙሕ ገንዘብ ኣብ ወርሒ ዋላ ሓደ ገንዘብ ዘይነበረካ ኣብዚ ክትመጽእ ከለኻ ጥራይ ኢድካ 6 ቅርሺ ገለ ሒዝካ መጺኻ እንተ ደኣ ንወርሒ 5000 ክትገብር ክኢልካ ንነብስኻ ነቲ ናትካ ሰልፍ ስቲም ወይ ከዓ ነቲ ኢጎ ኢልና ንገልጾ ናትካ ስዒርካዮ ኣለኻ ዓይነት ማለት እዩ። ብ5000 ብዙሕ ነገር ክትገብር ስለ ትኽእል ድሃፍተንካ መስለካ። ሃፍቲ፣ let me explain ሃፍቲ ንዓኹም ኣሕዋተይ። ሃፍቲ እንድሕር ኮይኑ ደቂ ደቅኻ፣ ኦኬ፣ ንስኻ ጥራሕ ዘይኮነስ ደቂ ደቅኻ ብዛዕባ ገንዘብ ከይሓሰቡ ኣብቲ ንሶም ክሰርሕሉ ዘለዎም ነገር ኣብ ነብሶም ስራሕ ክሰርሑ ዘኽእል ሃብቲ ክህልወካ ከሎ እዩ ሃብቲ ዝበሃል። ኦኬ፣ that's called generational wealth። ናተይ ናትኩምን ስራሕ ክንዲ ሩባ ኩርባ ሳህራ መከራ ናይ ባሕሪ ከምዚ ናተይ ናይ ካሊ ናይ ገለመለ እንድሕር ነይርኩም ኮይኑ ናይ ፈረንሳይ ኣብዚ ክትመጽእ ከለኻ ንስኻ ቁንጣሮ ገንዘብ ክትገብር ኣይኮነን። ናትካ ህይወት ተቐይሩ ደቅኻ ርጡብ ዝኾነ ብዛዕባ ገንዘብ ዘለዎም ርድኢት ዓብዩ ገና ካብ ገዛኻ ከይወፁ ሃፍታማት ኮይኖም ደቂ ደቅኻ ብዛዕባ ገንዘብ ዘለዎም ርድኢት ትፈልጡ ዶ? ኣብ They Shall Prosper ትብል ናይ ራባይ ዳንኤል ሊፒን 10 ኮማንድመንት ናይ ገንዘብ ከም ዘለዎም እስራኤላውያን ንምንታይ ሃፍታማት ክኾኑ ክኢሎም? ኮማንድመንት፣ ኦኬ፣ ትእዛዛት፣ ትእዛዛት፣ 10 ትእዛዛት ናይ ጽላእ ናይ መጽሓፍ ቅዱስ ንዓና ዘለና ናይ ገንዘብ 10 ትእዛዛት ኣለዎ። ኦኬ፣ ኣብቲ ኣነ ዝምህሮ ናይ ያንግ ሳይንቲስት ሊኖ፣ 600 ሰባት ኣለኹም። ነዛ እዚ ክንድዚ ዝኣክል ትሕዝቶ ላይክ ከማን ክትገብርዎ ኣይከኣልኩምን። ከማን ጋይስ፣ ላይክ ግበርዎ ናብ ካልኦት ምንታን ክበፅሕ። ካልእ ከማን ላይክን ሼርን ግበር ኣሎ። ቀፅል ሊኖ። Thank you. So እዚኣ ክትርድኣና ኣለዋ። ንዓና ከም ሕብረተሰብ ከምኡ ይተረድኣና። ደቂ ሃፍታማት ኣለዉ ብዘርያና ዝነበሩ። እሶም ሃፍታማት ክንብል ከለና ግን ገለ ናይ ንግዲ ኣምር ዝጸንሖም እሞኒ ብዛዕባ ከመይ ገይሮም ብዙሕ ገንዘብ ከዓ ክገብሩ ይኽእሉ። That's not ሃፍቲ። Making money is not ሃፍቲ። It's good to make money. ኣብዚ ንሕና ንነብረሉ ሕብረተሰብ it's also good to protect your money. You've got to be financially literate. ብዛዕባ ገንዘብ እንታይ እዩ ክትፈልጥ ክትክእል ኣለካ። ቀረባ መዓልቲ ምስ ሮቤል ዓርከይ ንዕለር ነርና። He's a financial educator ማለት እዩ። ብዛዕባ ክንደይ ትገብር ኣለኻ፣ ክንደይ ኣታዊ ኣለካ፣ ገለ መልታት ገለ መፅዩ። Just for the record, right now I'm not worried about money. ካብ ዕለት ናብ ዕለት ካብ ደድልየኒ ገንዘብ ሓሊፉ ንካልኦት ሰባት ክረድኣሉ ዝኽእል ዓቕሚ ኣለኒ። I'm not worried about it. What I'm worried about is ንደቂ ደቀይ ዝኸውን ሃብትስ ከመይ ገይረ ክገብር ይኽእል? እቲ ሃብቲ ድብሎ ዘለኹ ጥረ ገንዘብ ኣብ ባንኪ ደቐምጠሎም ኣይኮነን። I want to produce a legacy. I cannot sleep. እዚ ከም ሓላፍነት ኣብ እንግዳዓይ ኮፍ ኢሉ ከሎ። ኦኬ? መን ኢኹም እስኪ ኣብ ከምኡ ትሓስቡ ተሊኹም ሓሙሽተ ጸሓፉለይ። ኣነ ንደቀይ ደይኮነስ ንደቂ ደቀይ ዝኸውን ነባሪ ሌገሲ እንታይ ይበሃል ብትግርኛ? እንታይ ካባይ ትሓሽ መሲለኒ ሌገሲ ትፈልጡ ሓግዙና በጃኹም። ውርሻ ዲና ክንብሎ ወላ ኢንሄሪተንስ ውርሻ ኣይኮነን፣ ሌገሲ፣ I don't know። ኦኬ፣ ድሓልፋ እያ፣ ብሌገሲ ክሓልፋ እያ። ንስኹም ጻዕርኹም ኩሉ ተውርስዎም ደይኮነስ ኣብኦም ዝተርፍ። Okay, what's important is not what we leave for them, it's what we leave in them. ደቀይ ካብታ ኣነ ብህይወት in my lifetime ኣብ ህይወተይ ክገብሮ ድኽእል ነገር ናይ መጨረሻ ድላዕለ ድገበርክዋ ንላዕሊ ከም መበገሲ ወሲደን ካብኡ ንላዕሊ ክገብራ እንተ ዘይክኢለን ደቂ ደቀይ ሽግር ኣለዎም ማለት እዩ። Okay, we need ንሕና ንሕብረተሰብና ብዛዕባ ገንዘብ እንታይ ክንምህር ክንክእል ኣለና። I have learned ኣብዛ ዝሓለፈ ዓመት 2 ዓመት ዝገበርክዎስ ኣብ ስደት ካብ ድመፅእ 14 ዓመት ንላዕሊ ዝገበርክዎ ገይረ። In fact ኣብ ሓደ ወርሒ ክትገብሮ ትኽእል ብዙሕ ብዝሒ ገንዘብ is a lot of money። Okay፣ ኣብ ሓደ ወርሒ ክንደይ ገንዘብ ክትገብር፣ making money is easy the minute you understand the name of the game። ግን እሱ ክርድኣና ኣለዎ ሕጊ ከም ዘለዎ። ንዓይ ከመይ ጌርካ ገንዘብ ክትገብር ትኽእል? ተቐዳሚት ሕጊ ገንዘብ ምግባር እንድያ። ቅድም ገንዘብ ክትገብር ኣለካ። ናብ ዌብሳይትና ድራርሂወት.com ኬድኩም ዶ ትፈልጡ? እምበኣር ኣብዚ ዌብሳይት ናይ ስቶክ ማርኬት ብቁጠባ ክትዓብዩ፣ ናይ ኦንላይን ቢዝነስ፣ ትምህርቲ ቋንቋ እንግሊሽ፣ ትምህርቲ ኮምፒውተር፣ ከምኡ እውን ትምህርቲ ናይ ኤዲቲንግ ክትመሃሩ እንተደሊኹም ንሓፂር እዋን ዝፀንሕ ምጉዳል ዋጋ ጌርናልኩም ኣለና። ሕጂ እንተዘይተጠቂምኩምሉ ጆርጆ ጎዲሉ እንዲ ነይሩ ዋጋ ዝበሃል የለን። ስለዚ ንሓፂር እዋን ዋጋና ከነጉድለልኩም ኢና። ከድኩም ስጉምቲ ወሲድኩም ናብቲ ትምህርቲ ክትኣትዉ ድማ ብትሕትና ይዕድመኩም። ብደሓን ምፁ። Okay፣ ቀዳመይቲ ንሳ ከመይ ጌርካ ገንዘብ ክትገብር እንድሕር ኣለካ እንድሕር ተባሂልኩ፣ you become valuable። ውሽጥኻ ብዙሕ ክኸውን ኣለዎ። ንስኻ ክልተ መገዲ ኣለዋ ንስኻ ገንዘብ ክትገብረለን ትኽእል። እታ ሓንቲ ዓመፅ እያ፣ ብገለ ጠፋፊእኻ ብገለ ጌርካ ብገለ ጌርካ። እታ ሓንቲ ከዓኒ ፍታሕ። እታ ፍታሕ ከዓ እንታይ እያ? ንሓደ ሰብ ድደልዮ ወይ ድደልዮ ትቕርበሉ፣ ወይ ድማ ሽግር እንድሕር ኣለዎ ኮይኑ ሽግሩ ትፈትሓሉ። እዚኣ ፍታሓ። እታ ሓንቲ ከዓ በትልካ በትልካ ከም ገለ ግዜያዊ ዝኾነ እንታይ ዝበሃሉ ትገብረሉ። ሕጂ ገንዘብ ክንብል ከለና ብሚነዋለ ሰሪሕካ ወይ ኣብ ሓደ ትካል ሰሪሕካ ተምፅኦ ገንዘብ ገንዘብ ኣይኮንኩን ዝዛረብ ኣለኹ። I'm talking about serious money, man, serious money። 50,000 ንወርሒ እንድሕር ክትእቱ ደይ ትኽእል ሃሊኻ ኣብ ሰዓት እዚ እንታይ ክትገብር ኣለካ ንስኻ? 50,000 ንወርሒ ደኽፍል ዓቕሚ ክተጥርብ ውሽጥኻ። What are you gonna do? By the way፣ ቁንጣሮ ገንዘብ እየ ዝዛረብ ኣለኹ። 50,000 ንወርሒ is not a big money። ካብ ፖርቹጋል ቀንየ መፅአ ኣብ መወዳእታ ናይ ዝሓለፈ ወርሒ መጀመርያ ናይዚ ወርሒ ማለት እዩ። ኣብቲ ዙርያ ዝነበሩ ሰባት they earn close to 6 million on average ማለት እዩ ንዓመት። So ንወርሒ ሲ ልዕሊ 500,000 እትዉ። 50,000 10% ናቶም እየ ዝዛረብ ዘለኹ። Okay፣ ገሊኦም ዕድመይ ሙሉእ ሰሪሖሞ ነቲ ዝሰርሕዎ ስራሕ። It's not about ክንደይ ገንዘብ ገይሮም። ኩሉ ግዜ ኣብ ዝኾነ ነቶም ምሳይ ዘለዉ ሰባት ክገልፅ ከለኹ፣ ገንዘብ ክዛረብ ከለኹ ዓቕሚ እየ ዝዛረብ ዘለኹ። ንስኻ ኣታዊኻ ብዙሕ ክኸውን እንተ ደኣ ኮይኑ ዓብ ሽግር ክትፈትሕ ኣለካ፣ ወይ ከዓ ንብዙሕ ሰብ ደድልዮ ነገር ክትቅርበሉ ኣለካ። ከምኡ ከግብረካ ዝኽእል ጥበብ ኣበይ ኬድካ ትረኽቦ? Let me tell you፣ ሓሙሽተ ዲግሪ ዘለዎም ሰባት ኣብ ትካል ዝሰርሑ ይፈልጥ እየ። It's not the knowledge። Okay፣ ዋላ ሓደ ምህሮ ዘይብሎም ከዓኒ፣ ማለት ምህሮ ዘይብሎም ክብለኩም ከለኹ ሃይ ስኩል ድሮፕ ኣውት ዝኾኑ ከዓኒ ብዙሓት ባዕልኹም ትፈልጥዎም ሰባት ኣለዎም። ሃይ ስኩል ድሮፕ ኣውት ዝኾኑ። It's not the knowledge። ከይትዕሹ ህዝበይ። ጥበብ፣ ንጉስ ሰሎሞን ፍልጠት ሃበኒ ኮነን ኢሉ። ጥበብ፣ እታ ጥበብ እቲኣ ካበይ ትምፃእ? ኣብዚኣ ንኩላኹም ቻለንጅ ክገብረኩም ዝምነ ነገር እንድሕር ኣልዩ፣ ገሊኹም ብዛዕባ እዚ ትዛረቡ ዘለኹም ዕሙቕ ዝበለ ርድኢት ክህልወኩም ኣለዎ ወይ ኣለኩም ኢለ ድሓስብ። ንሕና ብገጽና ክንወድቕ ፍቓደኛታት ኣይኮንናን። ኣነ እዋ ሊኖስ ከምዚኣ ፈቲኑ ደይሳክት እዩ ብዓንተውእስ ከይብለኒ ጆርጆስ ፈሪሁ ገዲፍዋ እንድሕር ኢልኩምኒ ተሳዒረ ኣለኹ። ንሕና we need to develop a sense of discipline። ዲስፕሊን ማለት ሓደ ሸቶ ንሰርዕ እሞ ተን ዓንተወይ ድሃብኩኹም 50 ነገራት ዓቕምና ሓያላት ንብለን፣ 50 ነገራት ከዓኒ ካብ ዓቕምና የትርፋና ንብለን ነለሊ። ድሓርተን 50 ንበልናየን ከነደንፍዐ ንበፅሕ። 50 ከም ዘይትበፅሑ 100 ካብ 100 እየ ርግፀኛ። 50 ብሉፅ ጎኒ ኣለኒ ትብልዎ ክትንትኑ ከም ዘይትኽእሉ። ምክንያቱ we don't practice reflection። መን ምዃንና ምፍላጥ የሸግረና ኣሎ። ሰልፍ ወርዝ ናህናስ ኣይንፈልጦን ኢና። ክትፈትዉ ክትፀልኡ ነብሲ ወከፍ ሰብ ንዕኡ ክተሰጋግሮ ትኽእል ፀጋ ተዋሂባታ። ነናህና እታ ተድልየና ነገር ተዋሂባሃና። ንሕና ፐርፐስ ትበሃል። So ንሕና እንተ ደኣ ከምዚኣ ጌርና ክንሰርሕ ክኢልና ኣብኣ ኣብተን 50 ላዕልን ታሕትን፣ 50 ፅቡቓት 50 ጎዳእቲ ንብለን ዘለና እንታይ ከነለሊ ኢና? ንሕና ንፈትዎ ዋላ ብደይ ደሞዝ፣ ደሞዝ ዋላ ዘይብሉ ኩሉ ግዜ ለይትን መዓልትን ከይደኸምና ክንሰርሖ ንኽእል ነገር ክነለሊ ኢና። ንእሽተይ ቁንጣሮ ትምህርቲ ከይድና ዝረኸብናያ ፕሮፌሽን ከዓ ትህልወና ትኸውን። እሳ ከዓ ምስ ሰባት ክተራኽበና። እዚ ክንብሎ ዝፀናሕና ፒለርስ ሕጂ ብዛዕባ ሶሻል ስኪል፣ ኢንተርዲፐንደንሲ፣ እቲ ኣብ ኣእምሮኻ ምስራሕ ዝበሃሉ ነዚኣ እዮም መሰረት ዝገብሩ። ኣብ መጨረሻ ናትካ መዐቀኒ ዝኸውን እንታይ ዓይነት ኮንትሪቢሽን ኣብቲ ሕብረተሰብ ኣለካ እዩ፣ እንታይ ክትፈትሕ ክኢልካ። ኮሚኒቲ ወልት ክትገብር እንድሕር ደሊኻ ኣብቲ ኮሚኒቲኻ ደሎ ሃጓፍ ደሎ ፀገም ከመይ ጌርካ ክትፈትሕ ትኽእል? ነዚኣ ክትፈትሕ ከዓ ናትካ ፐርፐስ ክትረኽብ ኣለካ። ሕጂ ባይ ዘ ወይ ከምቲ ዝበልክዎ ኣነ እውን ከም ኩላ ወፅየ ገለ ኣይኮንኩን ዝዛረብ ዘለኹ። ኣብቲ ዓንኬል ሕጂ እውን ብኣተሓሳስባይ ቁርብ ካብቲ ዝሓለፈ ወርሒ ዝነበረ ቁርብ ብርክት ዝበለ ኣታዊ እንተ ደኣ ገይረ፣ ምሻሎ ዝስማዓኒ ስምዒት ክነግረኩም ኣይክእልን እየ። ዋው፣ ኢሚዲየትሊ ሕጂ ኸ ብኢጎ ትደዕበየኒ፣ እቲ ሳብኮንሽስ ማይንድ ስለ ኦፕሬት ዝገብር ብዙሕ ግዜ ንኣውቶ ፓይሎት ማለት እዩ። እንታይ ክገብር ይኽእል በዘን ትርፊ ገንዘብ ዘለዋ? ሕጂ ንነብሰይ ፈሪሄ፣ ምክንያቱ ብዙሕ ግዜ ኣብ ዝተፈላለዩ ኣጋጣሚታት ትርእዩኒ ካምቻ ምዚ ጸባቢቐ ገለ ክመጽእ ገለ ባህጊ ነይሩኒ ሶሻል ሚድያ ክመጽእ ከሎ፣ I don't care, I'm not interested, I'm so focused ኣብቲ ናተይ ኣተሓሳስባ፣ ናተይ ዓቕሚ፣ ውሽጠይ ከመይ ገይሩ ክበዝሕ ይኽእል። ኣብ ውሽጠይ ክበዝሕ ከዓኒ I only need 1%. I've done it። ሓንቲ መዓልቲ፣ ኣብ መዓልቲ 1% ጥራሕ ኣብ ነብሰይ እንዳሰራሕኩ፣ 1% ምክንያት ከይፈጠርኩ እንዳንበብኩ፣ ሓንቲ እዚ ክብለኩም ከለኹ ንስለ ዘረባ ኣይኮንኩን ዝዛረብ ኣለኹ። I'm on a journey። ካብዚ በፂሐ ዘለኹ ሓደ ኢለ ኦረዲ 114 መዓልቲ ኣለኹ፣ ን1000 መዓልቲ ከይድ ኣለኹ። I track every single day. And guess what? ኣብ 100 መዓልቲ ዝመፃኽዎ ርሕቀት is just unbelievable። ኣብ 10 ዓመት ዝኸድክዎ ርሕቀት ምስኡ ማች ኣይገብርን እዩ። ኣብ ውሽጥና ጠሚትና እንተ ደኣ ሰሪሕና፣ ከም ሰብ ንሕና ድሓሽና ሰባት ክንከውን እንተ ደኣ ፅዒርና፣ ኣብ ክንዲ ምስ እገለ ንወዳደር፣ ኣብ ካልእ ዘሎ ዕድላት ንጥምት፣ ኣብ ኢድና ዘሎ ነገራት ከይሰርሕናሉ ሓሊፍና ንቕድሚት ኣብ ክንዲ ንውንጨፍ፣ it just destroys us. People, you do not need any affirmation ናይ ካልእ ሰብ። You do not need ናይ ካልኦት ሰባት confirmation። ንፉዓት ኢኹም፣ ከምዚ ኢኹም ክትበሃሉ። Work on yourself. Become more. Develop a sense of discipline. That's the simplest ሕጊ ሃፍታም ንክትከውን። ሃፍታም ክብል ከለኹ መዐቀኒኡ ገንዘብ እንተ ደኣ ኮይኑ፣ ብዛዕባ ሕጂ ክንደይ ወርሒ፣ ኣብዚ ወርሒ እዚ ክንደይ ክትገብር ኢኻ ደይኮነ፣ ኣብ ደቂ ደቅኻ ድመጽእ ናጽነት፣ ሓርነት ናይ ገንዘብ ክህልወና ከሎ ማለት እዩ። እዚ ከዓ ኣተሓሳስባና እዩ ድምርኮስ። ኣብዚኣ ንእግሪ መገደይ ክርኢ ከለኹስ 50,000 በዚሑ ይብለኒ ኣሎ። Are you kidding me? Whatever ንስኻሲ you can imagine 100,000። እቶም ሰባት ድብለኩም ዘለኹ ኣነ like ኩሉ ሙሉ 6 ዲግሪ ዶ ገይረ፣ እዚኦም ሰባት ኣብዚ ዝረዩ ዘለዉ ከዓ ሃይ ስኩል ዘይወድኡ ሰባት ከንሶም ሽዱሽተ ነጥቢ ገለመለ ሚልዮን ክገብሩ ድኽእሉ ንዓመት፣ ኣነ ከዓ ከም ፋርማሲስት ኮይነ ክሰርሕ ከለኹ ነቢዐ 65 70,000፣ እዚ እኮ ናይ መዓልታት ደሞዞም ኢና ንዛረብ ዘለና። ከምኡ እንድሕር ኮይኑ ክገብርሉ ድኽእሉስ እንታይ እዩ ትፍልልይ ኢለ ክምርምር ነይሩኒ። But guess what? These people worked on them. ኣነ ኸ 10 ዓመት ድኸውን ከም ፋርማሲስት ከይደ ክሰርሕ ነይሩኒ። ፋርማሲስት ከይደ ክሰርሕ ከለኹ ነቲ ፋርማሲስት ዝተኸሎ ስራሕ ሕጂ ይሰርሕ ከም ዝተቆፂረ ገለ ክኸይድ እንተ ኮይኑ ከም ኮንሳልታንት ክኸይድ ኣለኒ። እዚታት ክብለኩም ከለኹ ከምዚ ብነብሰ ምትዕብባይ ገለ መለ ከይትርእዮ፣ ምክንያቱ ሰባት ነቲ ናትኩም ፍርህን ሊሚቴሽንን ናብ ሰባት ክትድርብዩ ትደልዩ ብዙሓት ስለ ዘለኹም። But I'm not worried about it. ነቶም ቁሩብ ብዙሕ ኮይኑ ዝስማዓኩም ግን I really have to humble myself. I'm not trying to be egocentric ኣብዚ። I'm just trying to seed ሓሳባት ክንደይ ድከኣል ከም ዝከኣል ኣባና። ሃፍታማት ክንከውን እንድሕር ኮይንና ዓቕምና ክበዝሕ ኣለዎ። ናብ ፋርማሲ ክሰርሕ ከለኹ ነዚኣ በዚኣ ንዕድል ክበካ ጆርጅ ናብኻ ክምለስ እየ። ኣብ ፋርማሲ ክሰርሕ ከለኹ I've worked for so long, guys. ገለገለ ፋርማሲታት ዝሰራሕክዎ I had a name for myself ኣብቲ ከባቢ። እንታይ ማለት እዩ? ንግሆ 7 ከይደ 8:30 ስራሕ ክጅምር ከሎ ሰዓትን ፈረቓን እቲ ሙሉእ መዓልቲ ኣብ መንጎ ድሓመመ ሰብ እንዳመፀ፣ ኣብ መንጎ ድሕከም ሰብ እንዳመፀ ገለ እንዳኾነ ዲስትራክት ድኾነ ዝነበርኩ undivided attention ገይረ ናይ ከባቢ 4 5 ሰዓት ናይ ንግሆ ደሎ ግዜ ኣብኡ ይሰርሕ። ሽዑ ሰብ ክመፅእ ከሎ I was all smiles. ኦኬ፣ ሕጉስ ብምዃን ደድልዮም ሕቶታት ፅን ኢልካ ብምስማዕ ብድሕሪት ከዓ ድውዳእ ኣለኒ ስራሕ ከይበልኩ ብምስራሕ ነቲ ዝሰርሖ ዝነበርኩ ዕዉት ንክኸውን ገይሩኒ። ኦኬ፣ ኣብ ከባቢይ ዝነበረ ተወዳዳሪ ደሞዝ ንክህልወኒ። But guess what? ሓደ ኣጋጣሚ ኮይኑ እቲ ዘስራሐኒ ዝነበረ ሰብ ንመርዓቱ ኣቦኣ መይቶም ንኢራን ከይዱ። ሃፍታም ኢራን ማለት እዩ። ኣርባዕተ ፋርማሲ ገይሩ። ሕጂ እሞ እዚኣ ናባኻ ክመፅእ ኣይክእልኒ፣ ከምዝን ከምዝን ኣጋጢሙ ባህሊ ኣለና፣ ከምዚ ክንገብሮ ዘለና ገለ ኢሉ ንሪኢ ኣለኹ። ኣነ ዝኽፈሎ ደሞዝ ኣብቲ እዋን እቲ ዝነበረ ማለት እዩ ንበሎ፣ just I don't want to display figures፣ ደሓን 75,000 ይኸውን ንበሎ። ኣብ ዓመት ንሱ ዝገብሮ ደሎ ንዓመት እየ ድብል ዘለኹ። ስለዚ ንወርሕስ ከባቢ 68 ገለ ንበሎ፣ 70 ንበሎ፣ ነዚ ቁፅሪ ክጥዕመልና ኤግዛክት ፊገርስ ክህብ ስለ ዘይደለኹ። ኣነ ዝኽፈሎ ዘለኹ 7,000 ንወርሒ። ኣብቲ ሕሳብ ክገብር ከለኹ ንሱ ዘየለ ከሎ 84,000 ንወርሒ ነት ኤርኒንግ ኣሎ። ኣነስ less than 10% ባዕለይ ድሰርሖ፣ ባዕለይ ድእዝዞ፣ ባዕለይ ድደኽሞ፣ እሱ ብድቅሱ ከይደ ድሰርሖ ስራሕ ስኒ less than 10% ኤርኒንግ ይበኒ ንዓይ። All he has is name፣ ከማይ ወናኒ ትካል እዩ። That was it. I said ምፅእ ምስ በለ ኣይትሓዘለይ፣ ሕማቕን ፅቡቕን ኣይተዛረብኩን። Thank you for giving me the opportunity. እዚ ብዙሕ ነገር ክመሃር ገይሩኒ። ድሕሪ ሕጂ you will never find me ብክልተ ዕፅፊ ስጋብ ሰለስተ ዕፅፊ ተደይ ኮይኑ በዛ ደሞዝ እዚኣ you will never find me anywhere. I promised him፣ ነዚኣ ገዲፈ እየ ከይደ ማለት እዩ። And ከይሰራሕኹ ክንደይ እዋን ሓሊፉ ደሞዝ ደይብለይ። But I refused። በታ ደሞዝ እቲኣ ክሰርሕ። እንታይ ደኣ ገይረ? ኣብ ነብሰይ ሰሪሐ። ደድልያ ንካልእ ኳሊፊኬሽን፣ ማስተርስ ኣብ ፕሪሲሽን ሜዲሲን ወይ ከዓ ብንፅል ዝወሃብ መድሃኒት፣ በቃ ኤክስፕሊሲት ነታ ሕማም እቲኣ ጥራሕ ትምልከት መድሃኒት ዝወሃብ ስልጠና ማለት እዩ። ሜዲሲን ሪቪው ንብሎ ካልእ ማስተርስ ኣሎ፣ ከምኡ ገይረ። ከይደ ስነ መኣዛ ገይረ። ነዚታት ሒዘ ከይደ ክሰርሕ ከለኹ ሕጂ ከምዚኣ ምኽሪ ተድልየና እሞ ወይ ኮንሳልተንሲ ንብሎ ማለት እዩ። ከምዚኣን ከምዚኣን ሓገዝ ተድልየና እሞ ከምዚኣ ትመፅእ ትኽእል ትኾንካ። ሽዑኡ the same ስራሕ ዝሰርሖ ዝነበርኩ ሕጂ ክሰርሖ ከለኹ ኣትሊስት ብሰለስተ ዕፅፊ ሚኒማም ደሞዝ እንተኮይኑ እውን ይኸይድ ማለት እዩ ከም ኮንትራክተር ኮይነ። እንታይ ኣሪኣትኒ እዚኣ? እንታይ ኣምር ሂባትኒ? ኣብ ነብሰይ እንተ ደኣ ሰሪሐ እዚኣ ሰለስተ ዕፅፊ ደላ 30 ዕፅፊ ክገብራ ከም ዝኽእል። ኣብ ነብሰይ ጥራሕ ደይኮነ ከዓኒ ኣብ ሕብረተሰበይ እንተ ደኣ ደሎ ሽግር ክፈትሕ ክኢለ ክኸዶ ድኽእል ርሕቀት። ሕጂ ኣብ ሕብረተሰበይ ክብል ከለኹ ንዓይ ጥራሕ ደይኮንኩ ገንዘብ ክገብር፣ ንካልኦት ሰባት ከዓ ብዛዕባ ገንዘብ ዘለዎም ርድኢት ክዓቢ፣ ብዛዕባ ናይ ኣገልግሎት መንፈስ ክህልዎም፣ ልቦም ኩሉ ግዜ ንናይ ካልኦት ሰባት ሽግር ኣብ ምፍታሕ ዝጠመተ ክኸውን እንተ ደኣ ሓጊዘ ናተይ ሽግር ሽግር ኣይክኸውንን እዩ። ጂም ሮን እንታይ ዝብል? ንካልኦት ሰባት ሽግሮም ተፈቲሕካሎም ሽግርካ ፈቲሕካ። ንእኩላት ሰባት ዝደልይዎ ነገር ክበፅሑ እንተ ደኣ ሓጊዝካዮም ንስኻ ከዓ ፎርቹን ክህልወካ እዩ። ንብዙሓት ሰባት ከምቲ ንስኻ ዘለኻዮ ክበፅሑ እንተ ደኣ ሓጊዝካዮም ህይወትካ ሙሉእ ጀነሬሽናል ዝኾነ ኢንተርጀነሬሽናል ዝኾነ ዌልዝ ጌርካ ኣለኻ። That's what I'm trying to do right now. ሕጂ ብዛ ሰዓት እዚኣ ዝገብራ ዘለኹ ንኣብነት ኣብ ዙርያይ 149 ሰባት ኣለዉ፣ no፣ 179 ሰባት ኣለዉ። ከምቲ ናተይ ደረጃ ዘለዉ ኣብቲ ኣነ ዝሰርሖ ስራሕ፣ ነቲ ኣነ ደርኣኽዎም ስራሕ ካብቲ ኣነ ደርኣኽዎም ብድበልፅ ገይሮም ዝሰርሕዎ። ራእይ ክበሃል ከሎ ሰብ ንዓይ እዩ ዝርኢ። ነቲ ስራሕ ዝሰርሕዎ ዘለዉ ሰባት ክነግረኩም ከለኹ ግን ባዕሎም ክሻ ሙሉእ ከብዲ ዝነበሮም፣ ባዕሎም ኣብ ደንደስ ናይ ሽኮር ዝነበሩ፣ ባዕሎም ወላ ሓንቲ ኣመር ናይ ትምህርቲ ቅድሚ ሕጂ ዘይነበሮም፣ እንዳ ዓበይቲ ወይ ገለ ክሰርሑ ዝፀንሑ ወይ እውን ስቲል ዝሰርሕዎ ኣለዉ። ነቲ ስርሖም ክሰርሑ ከለዉ ግን their mindset is wild. And for me the biggest wealth I have፣ ንዓይ ዝዓበየ ሃብቲ ድብሎ እንድሕር ኣልዩ ካልኦት ሰባት በቲ ኣነ ዝነቃሕኩላ ከገልግሎም ምኽኣለይ። ኣነ ብዛዕባ ገንዘብ ኣይሓስብን እየ ሕጂ፣ ብዛዕባ ከመይ ገይረ ድሓሽኩ ሰብ ክኸውን ይኽእል፣ ነዛ ዘለኽዎ 10 ዕፅፊ ከመይ ገይረ ክወስዳ ይኽእል። እዚ ክብለኩም ከለኹ ንኩላህና ንፁር ክኸውን ዝግብኦ the opportunity is there for us to grab። ንኩሉ ሰብ፣ ነፍሲ ወከፍ ሰብ ኣብ ነብሱ ጠሚቱ እንተ ደኣ ሰሪሑ፣ I challenge you with an absolute confidence፣ ኣብ ነብስኻ ጠሚትካ ኣብቲ ንስኻ ትብህጎ ትፈትዎ ነገር እንተ ደኣ ሰሪሕካ ኣትሊስት ብ10 ዕፅፊ ካብዚ ሕጂ ዘለኻዮ ናይ ባርነት ኣገልግሎት፣ ክልተ ሰለስተ ስራሕ ትሰርሖ ኣታዊ ከም ትበልፅ። I cannot tell you enough ስጋዕ ክንደይ ንቕድሚት ክንከይድ ከም ንኽእል ሃፍታማት ክንከውን። ካልእ መዕፀዊት ቤንችማርክ ናተይ ድብላ ነገር ንሕር ኣለ። It's an absolute necessity። ናህና ዓወት፣ ናህና ሃፍታማት ምዃን ንዕድል ድግደፍ ነገር ኣይኮነን። እንተኾና ፅቡቕ ሰሪሕና ንመፅእ ገለ ኣይኮነን። ብስራሕ ኣይትህፍትምን እንዲኻ፣ በየን ጌርና ኢና ክንህፍትም ዕዮ ገዛኹም ይኹን። ንስኻ ሃፍታም ምዃን ግን it's an absolute necessity። ልክዕ ከም ኦክስጅን ጌርና ክንሓስባ ክንክእል ኣለና። ኣነ ክንዲ ዝርሕቐት ኣይመፃኹን ቁንጣሮ ናብራ ክነብር። There is no way። ብትምህርቲ ይመስለኒ ነይሩ፣ ብከምዚ ይመስለኒ ነይሩ። ብምልኦም እሶም ፅቡቓት እንዲዮም፣ ግን ኣብ ገዛ ተዓፂኻ ትምሃሮ ትምህርቲ እዩ ደሳጋግረካ፣ ግን it's an absolute necessity። ገንዘብ እንድሕር ዘይብልካ፣ ሃብታም እንድሕር ዘይኮንካ ሽግር ክትፈትሕ ኣይትኽእልን ኢኻ። Period። ኣሜን በሉ እቶም ትሰምዑ ዘለኹም። ካብ ዝበልፅ ለበዋን ትምህርትን የለን ናይ ብሓቂ። ኣንዊሐያ ይቕሬታ ግን No, I'm very passionate about it. Really to the point. ኩሉ ዝበልካዮ ክግበር ዝኽእል እዩ። ጥራይ እንታይ ክውስኸላ ይኽእል? ኣብ 2022 23 ኣብ ታሪኽ ካብ ቅድሚ 2000 5000 ዓመት ደቂ ሰባት ካብ ዝፍጠሩ ንኽትህብትም ገንዘብ ንኽትገብር እቲ ዝቐለለ ግዜ፣ ዝቐለለ ግዜ፣ like፣ እቲ ዝቐለለ ግዜ ንኽትህብትም ሕጂ እዩ። ምኽንያቱ ቀደም ኣቦኻ ከፅንሓልካ ኣለዎ፣ ባንክ ክሕግዘካ ኣለዎ፣ you name it፣ መዓት ኤክስኪውዝስ እዩ ነይሩ። Today ቴክኖሎጂ ንኩሉ ሰብ ባይታ ማዕረ እዩ ዝገብሮ።